ክታበት ኮቪድ-19 ጽብቕ ውፅኢት ኣለዎ መብዛሕትኦም ኮቪድ-19 ዝሕዞም ሰባት ዘይተኸትቡ እዮም ብድሕሪ ክታበት ሰባት ኮቪድ ክልከፉ ልሙድ ኣይኮነን ግን ከጋጥም ይከኣል እዩ ተመራመርቲ ስነ ፍልጠት ይብልዎ ነዚ ምዕባለ ረኽሲ ዋላ እውን ምዕባለ ረኽሲ እንተጋጠመ እቲ ክታበት ዳርጋ ንኩሎም እተታሕዙ ሰባት ብከቢድ ንኸይጥቅዑ ወይ ንኸይሞቱ ይዕቅቦም ዋላ እውን እንተተኸተብካ ማስኬራ ብምግባር ኣብ ማሕበረሰብካ ንዘጋጥም ምዕባለ ረኽሲ ትከላኸሎ ትኽእል ኢኻ ጥዕናኻ ሓሉ ጥዕና ማሕበረሰብካ ሓሉ